ምዕቡል ቁጠባን ስልጡን ፖለቲካዊ ስርዓትን ንምፍጣር ዝሕልን ህዝቢ ግድን ንዕኡ ዝበቅዕ ብሉጽ ክብርታት ምኹስኳስ ስለ ዘድልዮ፣ ክብርታት ናይ ምዕቃብን ምምዕባልን ዕማም ማዕረ ፖለቲካውን ቁጠባውን ህንጸት ሃገር ልዑል ኣተኩሮ ተዋሂብዎ ክስርሓሉ ከም ዝግባእ ሃገራዊ ማሕበር መንእሰያትን ተምሃሮን ኤርትራ ብምኽንያት ሻድሻይ ፈስቲቫል መንእሰያት ሳዋ ኣብ ዘውጽኦ መግለጺ ሓቢሮም። ሃገራዊ ፈስቲቫል መንእሰያት 2014 ሃገራዊ ክብርታትና ንምዕቃብን ምምዕባልን እነሰላስሎ ዘለና ስራሕ ገስጋሱን ሕጽረታቱን ዝግምገመሉ፣ ብዙሕነት ዝሰረቱ ሃገራዊ ስኒትናን ፍቕርን ታሪኽን ኣነባብራን ስሙር ጻዕርን ሓበራዊ ራእን እነጉልሓሉን መኣዲ ሃገራውነት ምዃኑ ዝጠቐሰ እቲ መግለጺ፣ መንእሰያት ንዝለዓለ ብቕዓትን ኣድማዕነትን ንቕሓትና፣ ውዳበናን ዕጥቃናን ከነሐይል ቃልስና እንሕድሰሉ ኣገዳሲ መድረኽ እውን ኢሉ። ዘለናዮ ዘመነ ዓውለማ ምስ ርቀት ቴክኖሎጂ ሓበሬታ ተኣሳሲሩ ጽልኣት መበቆልን መንነትን ዘሕድር፣ ንመንእሰያት ስደትን ጊላነትን ዘናፍቕ ባህላዊ መርዚ ዝዝርግሓሉ እዋን ምዃኑ ዘመልከተ መግለጺ ሃማመተኤ፣ ኣብ ከምዚ ዓይነት ዓለማዊ ኩነት ኣብ ምምዕባል ዝርከቡ ህዝብታት ዝዓበየ ብድሆኦም ቁጠባዊ ምዕባለ ምርግጋጽ ዘይኮነ፣ መንነትካን ክብርታትካን ዓቂብካ ኣብ ሃገራዊ ረብሓ ተዋሳኢ ምዃን ከም ዝኾነ ኣስሚሩሎም። ክብርታትና መርሓና ኣብ ትሕቲ ዝብል መሪሕ ቴማ ካብ 18 ክሳብ 20 ሓምለ ኣብ ሳዋ ኣብ ዝቃናዕ ሻድሻይ ሃገራዊ ፌስቲቫል መንእሰያት ኤርትራ 2014 ካብ ውሽጥን ወጻእን ዝመጹ ኣሽሓት መንእሰያት ዝሳተፍዎ ሰሚናራትን ሓባራዊ ዘተን ባህልን ስነ ጥበባዊ ውድድራትን ምህዞን ሰንዓን ምዕዳል ሃገራዊ ሽልማት ሳዋን ሶይራን ከምኡ እውን ዛንታታት ውዕሎ ዋርሳይን ኩርናዕ ሰማእታትን ዘጠቓልል ትሕዝቶ ከም ዝህልዎ ተፈሊጡ።